በስመ አብ ወወልድ ቅዱስ አሐዱ አምላክ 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 ክቡራትን ናይ እግዚአብሔር ቤተሰብ ቀረባን ርሑቅን ኣብ ውሽጥን ወፃእን ዘለኹም ብምክንያት ሕማም ኣብ ሆስፒታል እትርከቡ ከምኡውን ኣብ ልምዓትን ህንፀት ሃገርን ዘለኹም ሓይልታት ምክልኻል ብሓፈሻ ኩልኹም ስድራ ቤት ናይ እግዚአብሔር እንኳዕ ካብ ዘበነ ማቴዎስ ናብ ዘበነ ማርቆስ ኣብፅሓና ዘበነ ሰላምን ቅሳነትን ዘበነ ራህዋን ዕረፍትን ይግበረልና። ዮሐንስ ማለት ፍስሓ ሐሴት ሓጎስ ተድላ ማለት እዩ። ንግዚኡ ውላድ ሲኢኖም ዝሓዝኑ ዝነበሩ ወለዱ ካህን ዘካርያስን ቅድስቲ ኤልሳቤጥን ሓጎስን ተድላን ክኾነሎም ከሎ ፍጻሜኡ ከዓ ንዓለም ብስብከቱን ትምህርቱን ሙሉእ ሓጎስን ተድላን ስለ ዝኾነ እዩ። በዚ መሰረት ድማ እንሆ ጎደና እግዚአብሔር ፅረጉ መንገዱ እውን ኣቕንዑ እናበለ ኣብ ምድረ ባዳ ዝእውጅ ድምፂ ኣሎ። ካልኣይ እውን ኣታ ህፃን መንገዲ ልዑል ክትፀርግ ቀቅድሚ ጎይታ ክትከይድ ኢኻ እሞ ናይቱ ልዑል ነቢይ ተባሂልካ ክትስመዕ ኢኻ ተባሂሉ ከም ዝተጠቕሰ ነዙይ ንምፍፃም ብእግዚአብሔር ስለተቐብአን ስለተሓርየን ናብ ዓለም ንጎይታና ኢየሱስ ክርስቶስ 6 ወርሒ ቀዲሙ መንግስተ ሰማያት ቀሪባ ኣላ እሞ ተነስሑ እናበለ ክምህር ጀመረ። ቅዱስ ዮሐንስ መጥምቕ ድንግል ካህን ነቢይ ሐዋርያ ሰማዕቲ ጻድቕ እዩ። በዓል ቅዱስ ዮሐንስ ናይ ሓድሽ ዓመት መፈለምታ ዝኾነሉ ካብ ውሉድ ኣንስትን ዮሐንስ ዝዓብየለን ከም ዝተባህለ ርእሰ ቅዱሳን ኮይኑ ኣብ መጀመርታ ወርሒ መስከረም ርእሰ ዓውደ ዓመት ተባሂሉ ክኸብር ክኢሉ ነዙይ ድማ ልበ ኣምላክ ዝሰመየ ቅዱስ ዳዊት ጥበበኛታት ምእንቲ ክንከውንስ ዕለታትና ንቁፀር መሃርካና ክንቆፅር መሃርካና ስለ ዝበለና ሕጂ እውን ዓመታትናን ቆፅርናን ሓድሽ ዓመት ንብል ኣለና እሞ ወትባረክ ኣክሊለ ዓመተ ምህረትከ ንዓመት በሳህልኻ ትኸልላ ከም ዝበለ ንጉሰ ሰላም መድኃኔ ዓለም ኢየሱስ ክርስቶስ ዓመተ ፍቅርን ሰላምን ይግበረልና። ቅድስት ቤተ ክርስቲያንና ካብ ዘበነ ማቴዎስ ናብ ዘበነ ማርቆስ ዘሰጋገረና ጎይታ እናመስገነት ንበዓል ቅዱስ ዮሐንስ ብስብሃትን ውዳሴን ተኽብሮ ኣላ። ንበዓለ ቅዱስ ዮሐንስ ምስ ሓድሽ ዓመት ብሓባር ምብዓልና ከዓ ከምቱ ኣቕዲምና ዝረኣናዮ ካብ ውሉድ ኣንስት ንቅዱስ ዮሐንስ ዝዓብዮ የለን ዝበሎ ምክንያት መጥምቀ መለኮት ስለ ዝኾነ ርእሰ ቅዱሳን ኣበው ኮይኑ ካብ መጀመርታ ሓድሽ ዓመት ርእሰ ዓውደ ዓመት ተባሂሉ ክኸብር ቅድስት ቤተ ክርስቲያንና ሰሪዓትልና እያ። ከምኡውን ቅዱስ ዮሐንስ
ካብ ነቢያት መወዳእታ ካብ ሐዋርያት ድማ መጀመርታ ኮይኑ እነሆ ኃጢአተ ዓለም ዝድምስስ ንገንሸል አምላክ በማለት መምጻእ ሐዲስ ዘመን ስለዝሰበኸ እለቱ ናይ ዘመን ናይ ዓመት መለዋወጢ ኾነ። ርእሰ አውደ ዓመት ዮሐንስ ወላዲ መጥቅዕ ወአበቅቴ ድማ ተባህለ። እምበኣርከስ ንንስሓ ዝበቅዕ ፍርየ ግበሩ ካብ ሕጂ ከዓ ማህፀ ኣብ ጉንዲ ኦም ተነቢሩ ኣሎ። ዘፈሪ ዝበለ ኦም ክቁረጽ እዩ ከም ዝበለ ቅዱስ ጽሑፍ። ንሕና ድማ ልቢ ሓድሽ ዓመት በአእምሮና ድማ ኣብዚ ሓድሽ ዓመት በአእምሮና ተለዊጥና በንስሓ ተሓፂብና ቅድስናናን ንጽህናናን ለቢስና ናይ ንስሓን ናይ ጽድቂ ህይወትን ክንምራሕ ይግባአና። ኣብ መወዳእታ በዓልና ነፍስናን ስጋናን ዝቅድስ ኃጢአትና ዝድምስስ መንግሥተ ሰማያት ዘውርስ ክኾነልና ብምምናይ ብምክንያት እዚ ክቡር በዓል ንስጉራትን ጽጉማትን ወገናትና ካብ ዘሎና ከነማቐልን ክንረድእን ቅዱስ ትእዛዝ ስለዝኾነ ሓደራ እብል። መጋቢነት ናይ እግዚአብሔር ዓብይ እዩ እሞ ዘበነ ጸጋን በረከትን ይግበረልና።